ሰበር ዜና ተሰሚዕሎ ኢትዮጵያን ኤርትራን ዕርቀ ሰላም ፈጺመና ኣለዋ እናተባሃለ ኤርትራን ኢትዮጵያን ጠቅላይ ሚኒስትር አብይ አህመድን ፕሬዝዳንት ኢሳያስ አፈወርቂን ቤት መራሕቲ ትግራይ ድማ ንዝመፀና ኣሎ ከቢድ ኩናት ምድላዋትና ንዛዝመለና እናበልዮ ዝሕጂ ዝመፀና ኩናት afti ዝሓለፈ ኩናት ዝበለፀ ተዳሊና ክንምክተሉ ንኽእል ጌታቸው ረዳ ድማ ሓድሽ ሓበሬታ እናወፅእ ይርከብ ነበር ፕሬዝዳንት ትግራይ አይተ ጌታቸው ረዳ ምስ ላዕለዎት ስልጣን መቐለ ክመጽኡ ምዃኑ ብዙሓት እዚ ምስሊ ትሪእዎ ኣለኹም መጻን ቆልዓ ድማ ንኤርትራውያን ብጣዕሚ እናገረመ ይርከብ 4 ዓመትን 8 ወርሕን ዝዕድሚኡ ምናሴ መኮንን ሰሎሞን ዝተባሃለ ቆልዓ እዚኣቶምን ካልኦት ብርክት ዝበሉ ሓበሬታታት ብሓባር ክንሪኢና ሰናይ ምክትታል ሽፍታታተልቲና መጀመርያ መደብና ዝኸውን ንዓበይቲ ኣመራርሒ ትግራይ ኣብና ኮማንዶ ምረቓ ዘመሓላለፉ ዓዊ መልእኽቲ ኣሎ እስኪ ተብሪዛ ንከታተል እና ኩናት ካብቲ ዝሓለፈ ኩናት ብዝበለፀ ተዳሊና ክንምክተሉ ንኽእል ወታደራዊ ሳይነስን ጥበብን ስለዘድሊ እዚኦም እውን ኣብ ምጥንቃቕን ኣብ መስርሕን ስለዘለዉ ክነገልብቶም ኢና ዓላምኡ እውን ውግእ ምቕራይ እንተጋጢዮም ንምስዓር ሻዕ ዝኾነ ካብዚ ቀፂሎም ዝቐርዩ ምናልባት ናይ ሰራዊት ተጠቃምነትና ሕገ ደንብና ንምስትኽኻል ኣብዞም ከምዚኦም ዘሉ ተፀሚድና ንሰርሕ ኣለና ኣብ ቀረባ ግዜ ከዓነ ብሓባር ኮይና ንተግባራውነቶም ንሰርሖምን ንቀሳቀሰሎም ስለዝኾነ መላእ ናይ ፀጥታ ሓይልታትን ብፍላይ ከዓ ሰራዊትናን ነዚኦም ግምት ኣእትዩ ዝወሃቦም መምርሕን ድልውነትን ብቐፃልነት በብደረጃ ዘሎ መራርሓ ክሰርሕ ብዘጋጣሚ እዚ መልእኽቲ ይተሓልፍ ደሊ ንኩሎም ናይ ፀጥታ ኣካላት እውን ሕጂ መፀና ዝብል ዘሎን ብፍላይ ከዓ ብዝተፈላለየ መንገዲ ፀጥታና ንምዝራግ ኣብ ፈቅዶ ከተማታት ዓመፅ ንምግባር ዝተፈላለዩ ቡምባታት ንምድብራይ ዝተፈላለዩ ናይ ራዕድን ሽበራን ንምስራሕ ዝግበር ዘሎ ሸርሒ ተላኣኽቲ ዝኾኑ ናሕና ወገናት ሰርሕዎ ሸርሒ ንምፍሳል ናይ ኩሉ ህዝቢ ናይ ኩሉ ናይ ፀጥታ መዋቅር ናይ ኩልና ኣመራርሓ ስለ ዝኾነ ሸለል እናበልና እንሕልፎም ጉዳያት ክኾኑ የብሎምን ናይ ኩልና ኣመራርሓ ስለ ዝኾነ ሸለል እናበልና እንሕልፎም ጉዳያት ክኾኑ የብሎምን ነዚኦም ኣጠናኺርና እንተምኪናዮም እቶም ዝፍክሩን እቶም ዘሽልሉን ዘለዎ ከዓነ ብዘጋጣሚ እዚ ማሕበሮም ክእርነው ሓሳቦም ካብቲ ዝሓሰቦ ትልምት ክእርነውን ክምከሩ እንተኮይኖም ናይ ህዝብና ሓድነትን ናይ ሰራዊትና ጥምረትን ናይ ኩሉ ፀጥታ ድምር ውፅኢትን ዘምፅኦ ውፅኢት ስለ ዝኾነ ንስኹም ዘረኣኹሞ ብፍላይ ከዓ 15 ዘረኣኹሞ ስልጠና ኣብ ኩሉ ዘለኹም ማእኸታት እውን እዚ ከም ናትኩም ስራሕ ወሲድኩም መፂኡ ፀላእ መፀ በዘለ ክተት ናበልካ ዘይኮነስ ከምዚ ዝበለ ስርዓት ኣለዎ ስርዓት ዝፈልጥ ወታደራዊ ሳይንስ ጥበብን ዝጭብጥ ዝፈልጥ ሓይሊ ኣብ ኩሉ ከድለየና እዩ ከም ህዝብን ከም ሰራዊትን ንዝመፀና ክንምክት ተኮይና ንሕና ታሪክና እውን ዝገልጾ ወራሪ ተንኳሲ ሰላም ዘራጊ ዝኾነ ህዝቢ የብልናን ዝኾነ ሓይሊ የብልናን ዝመፀና ብምምካትና ንፍለጥ ዝመፀና ክንምክት ከዓ እዞም እዚኦም ዝበሉ ስልጣናታት ኣጠናኺርና ከም ህዝቢ ክንከይድ ዓርሰ ምክልኻል ክንዕቢ ሲቪል ዲፈንስ እውን ተኾነ ክህልወና ኣብ ኩሉ ክንፅዕር ኣለና እዚ ውግእ ንምቕራይ እንተመፂኡ ከዓ ክሰራ ንምቕናስ ስለ ዝኾነ ስለዚ ሕጂ እውን ተኾነ እቶም ዘለውና ኢኮኖሚያዊን ካሊእ ፖለቲካዊ ቅልውላውነትን ንሸግሮም ኢና ዘለና ንሸግሮም ዘለና ከዓነ ኣብ ሕትኽትኹን ኣብ ንእሽተይ ነገራትን ጥራሕ ዘይኮነስ ብስትራቴጂ ደረጃ ክንሓስብ ፖሊሲ ክንውፅእ ክንቀርፅ ከም ኣመራርሓን ከም ናይ ሰራዊት ኣመራርሓን ከም ክልልና ኣመራርሓን ኩሎም ዓቕምታትና ጠሚርና ንቐፃሊ ካብቲ ዘሎ ፅልምትምትን ከመይና ንወፅእ ካብዚ ነገር ንዚ ዝብል ኩሉ ዘጨንቆ ትግራዋይ ሕጂ ይበርህ ዘሎ እምበር ዝፅልምት ዘሎ ገይሩ ዝሓስብ እንተሃልዩ ኣብቲ ፅልምትምት ኣቲና ኣብኡ ክሽከል ዝሓስብ እንተዘይኮይኑ ካብዚ ፀልማት እዚ ንክንወፅእ ዘኽእለና ኩሉ ከም ተጋሩን ከም ኣመራርሓን ብፍላይ ከዓ ፀጥታ ሓይልታት ንገብሮ ዘለና ፃዕሪ ቀፃሊ ውፅኢት ናርኣኹም ክትከዲኹም ትሕዚ ዝገበትሞ እውን ናይዚ ኣካል ስለ ዝኾነ ኩልና ኣብ ህላወ ትግራይ ክንሰምር ኩልና ዓቕሚ ክንፈጥር ክንፅዕር ኣለና እምበር ሕጂ ኣብ ካሊእ ዕንክልልን ቅልውላውን ዘእትወና ነገር ነተጋሩ ዘድሊ ኣይኮነን ክንሰምር ሓደ ክንከውን ሓደነትና ክነጥንክር ተኮይና ከምዚኦም ዝበሉ ውፅኢት ዘምፅኡ ስራሕቲ ክንሰርሕን ንዝመፀና መኸተ ክነምክን ዘኽእል ዓቕሚ ክንፈጥር ክንክእል ዘግብር ዓቕሚ ክንፈጥር ኣብ ሙሉእ ምድለዋት ኮን ዘለና ክትገልፀልኩም ፈቱ ሽፍቶታተልቲ ቀፃሊ መደብና ዝኾን ድማ ጌታቸው ረዳን ሰበስልጣን ኢትዮጵያን ናብ መቐለ ክመፅኦም እናተባለዩ እስኪ ዛቪለ ዜና ከታተል ነበር ፕሬዝዳንት ትግራይ አይተ ጌታቸው ረዳ ምስ ላዕለዎት ስልጣናት ኣምባሳደራት ዓለሚ ብኽብሪ ብሪፐብሊካን ጋር ተዓጂቦም ንመቐለ ክመፅኡ ምዃኑ ብዙሓት ኢንፎርሜሽን ይንገር ኣሎ ሽፍቶታተልቲ ቀፃሊ መደብና ብዛዕባ ኢትዮጵያን ኤርትራን ዝወፅእ ሓድሽ ሓበሬታ ኣሎ እስኪ ዛቪለ ዜና ከታተል ኤርትራን ኢትዮጵያን
ጠቅላይ ሚኒስትር አብይ አሕመድን ፕሬዚዳንት ኢሳያስ አፈወርቂን ኣብ ስዑድ ዓረብያ ቅድሚ 6 ዓመት ዝተፈራረመዎ ውዕል of the peace agreement between the president of Eritrea and the prime minister of Ethiopia is indeed an historic event. ሎሚ ኢትዮ ፎረም ከምዚሉ አውጽወሎ እስኪ ንስማዕ እያ አሰብን ብቻ ሳይሆን ተጨማሪ ግዛቶችንም ለኤርትራ እንዲሰጡ ያደርጋል የሚባልለትን ስምምነት ያለማመንታት እቀበላለሁ እያሉ የተናገሩትና ያስነገሩት አብይ በአረቦች እጅ ተይዘው በጅዳ ከተማ መስከረም 6 2011 ዓ.ም ከፈረሙት ውል እንነሳ። በዚያ የተባበሩት መንግስታት ዋና ጸሐፊ አንቶኒዮ ጉተሬስ ባሉበት የፈረሙት ሰነድ የአልጀርስን ስምምነት ተግባራዊ ያደርጋል የሚል ድንጋጌ በአራተኛው አንቀጽ ላይ አስቀምጧል። The signature of the peace agreement between the president of Eritrea and the prime minister of Ethiopia is indeed an historic event. The peace deal between Ethiopia and Eritrea was the second major step in peace talks between the once warring neighbors. This Sunday, the two leaders signed the deal, brokered by Saudi Arabia. ኢሳያስና አብይ ከሳውዲ ነገስታት የውሻ ሰንሰለት የሚያካክል የወርቅ ሜዳሊያ ተጠልቆላቸው በጅዳ ከተማ የፈረሙት ስምምነት በዚህ በምስሉ ላይ እንደሚታየው የአልጀርስን ስምምነት መተግበር የሚለው አንዱ ግዴታቸው እንደሆነ ተዋውለዋል። እምባር ከም ዝሰማዕኹም እዩ አንቶኒዮ ጉተሬዝ ዋና ጸሐፊ ውድብ ሕቡራት ሃገራት እዩ ኣብ ስዑድያ ንሱውን ተረኺቡ ነይሩ። እዚ ታሪካዊ ኢቨንት ብምባል ድማ ኣብ መንጎ ፕሬዚዳንት ኢሳያስን ጠቅላይ ሚኒስትር አብይ አሕመድን ዝተፈረመ ውዕል እዩ ዝዛረብ ዘሎ ሰላማዊ ዝኾነ ውዕል እሱ ድማ ካብተን ውዕላት መበል ራብዓይቲ ተጻሒፋ ዘላ በአልጀርስ ውዕል ስምምዕ መሰረት ዶባት ክሕንጸጥ ዝብል እዩ ነይሩ ይበሃል ኣሎ። ሎሚ ግን አብይ አሕመድ መልስ ኢሉ ኢትዮጵያ ባሕሪ ክትስእን ዝተገበረትሉ ኩነታት ከመይ ከም ዝኾነ ደልያ ይረኸብኩዎን ኢሉ ድማ ክሕሱ ጀሚሩ ኣሎ። ኢትዮጵያን የቀይ ባህር አክሰስ የፈታው ውሳኔ ማን ወሰነው? ካቢኔው ይሆናል ብለን የካቢኔውን ዶክመንት ብናገላብጥ የለም። አሁን የደረሰን ሰበር ዜና አለ። የኢትዮጵያ መንግስት የአልጀርሱን ስምምነትና የድንበር ኮሚሽን ውሳኔ ሙሉ ለሙሉ ተቀብለው ተግባራዊ ለማድረግ የወሰነና ተግባራዊነቱ ያለማመንታት በቁርጠኝነት የሚሰራ መሆኑን ለመግለጽ ይፈልጋል። ኢትዮጵያን ከቀይ ባህር ያስወጣውን ውሳኔ ማን ወሰነው የሚለውን ጥያቄ የሚጠይቁትም ሆነ የአልጀርሱን ስምምነት ሙሉ በሙሉ ለመተግበር ተስማምተናል የሚለውን መግለጫ ጽፈው ያስነበቡት አንድ ሰው ናቸው። ፎረም ኣብ ዝሓበሩ ሓበሬታ ድማ ናይ አልጀርስ ውዕል ስምምዕ ክቅበሌ ክፍጽሜ ኢልካ ተዛሪብካ ስለ ዘለኻ እስኻ ባዕልኻ ኢትዮጵያ ባሕሪ ክትስእን ዝገበርካ እኳ ደኣ ባሕሪ ጥራይ ዘይኮነስ ኣብ ዶብ ኢትዮጵያን ዶብ ትግራይ ዶብ ኤርትራን ዘሎ ዝተፈላለየ ዘጨቃጨቁ ቦታታት ዋላ ንኤርትራ ክሕንጸጽ ኤርትራ ክትወስዶ ኢልካ ፈሪምካ ዘለኻ ንስኻ ኢኻ ኢሎም ጽወሎ ብዝኾነ ግን ኣብቲ ናይ ብስዑዲ ዝግበር ዝነበረ ወይ ከዓ ተገይሩ ዝነበረ ውዕል እንታይ እዩ ንዝብል ነገር ሎሚ በጫቅ ኢሉ ወፂሎ በዛ ፕሬዚደንት ኢሳያስ ንሃገር ኤርትራ ወኪሉ ኣብ ቅድሚ ዓለም ኣብ ስዑዲ ኣብ ቅድሚ አንቶኒዮ ጉተረዝ ወኪል ጥራይ ዘይኮነስ ዋና ጸሐፊ ውድብ ሕብራት ሃገራት ዝተፈረመ ፊርማ ሽፍቶታታታቲና መጨረሻ ቪዲዮና ንኮም ብዛዕባ ህፃን ኤርትራዊዩ እስኪ ለቪዲዮ ከታተል 4 ዓመትን 8 ወርሕን ዝዕድሚኡ ምናሴ መኮንን ሰሎሞን ዝተባሃለ ቆልዓ ብ4 ጥቅምቲ 2025 ሰዓት 6 ናይ ምሸት ኣብ ዒታሮ ኣስመራ ወዲቑ ዝረኸቦ 903 ናቕፋ ንጽባሒቱ ብወላዲቱ ገነት ተስፋ ሚካኤል ተሰኒው ናብ ቀዳማይ መደበር ፖሊስ ማእከል ኣረኪቦ ድሕሪ ምጽናሕ ዋና ከይተረኽበ ገደብ ግዜ ስለ ዝኣኸለ ብ12 ሕዳር 2025 ንዑ ከም ዝተዋሃበ ካብ ቀዳማይ መደበር ፖሊስ በጻሕና ሓበሬታ ኣፍሊጡ እዚ ተማሃራይ ቅድመ ትምህርቲ ዝኾነ ህፃን ነቲ ኣብ ከባቢ ጎዙ ዝረኸቦ ገንዘብ ቡጉያ ናብ ወላዲቱ መጺኡ ከም ዘረከባን ንጽባሒቱ ድማ ብሓባር ናብ ቀዳማይ መደበር ፖሊስ ብምምጻእ ከም ዘረከቦን ዝገለጸ ሓላፊ ምክልኻል ገበን ቀላቲ ፍስሓጽን ወዲቑ ጸናሕካ ገንዘብ ይኹን ንብረት ዋኑ ክርከቡ ኣሎ ዝብል ሰናይ ሓሳብ ናብ መደበር ፖሊስ ናይ ምርካብ ልምዲ ብትሕቲ ዕድመ ህፃናት ከይተረፈ ይሰዓብ ብምህላው ዝሕብን እዩ ድሕሪ ምባል ህፃናት ዝገብሮ ሰናይ ተግባር ውፅኢት ውሁድ ጻዕሪ ወለድን መላእ ሕብረተሰብን ምዃኑ ሓቢሩ ቆልዓ ውፅኢት ስድራ ቤት መምሃራንን ሕብረተሰብን እዩ ካብዞም ሰለስተ ኣካላት ድማ ስነ ምግባርን ክብርታትን ሕብረተሰቡ ሰኒቑ ይዓቢ ዝበለ ተሓዝ ኤግዚቢት ቀዳማይ መደበር ፖሊስ ወሓዝ ወልዲ ሰናይ ተግባር ናብ ዝቕፅሉ ወለዶታት ከም ዘሎ ክሰጋገር ሓላፍነት ኩሉ ዜጋ ስለ ዝኾነ ኩሉ ክፅዕረሉ ተላቢዩ ኣብ መወዳእታ ወዲቑ ፀንሐ ገንዘብ ይኹን ንብረት ናብ መደበራት ፖሊስ ናይ ምርካብ ልምዲ ካብ ግዜ ናብ ግዜ እናዓበየን እናሰሰነን ይኸይድ ከም ዘሎ ዝሓበሩ ሓላፊ ምክልኻል ገበን ቀላቲ ፍስሓጽንን ተሓዝ
ኤግዚቢት ስብሓት ዘወልድን ንብረት ይኹን ገንዘብ ዝጠፍኦም ሰባት ናብ መደበራት ፖሊስ ከመልክቱ ከም ዝግባእ ብምዝኻር ምናልባት ገንዘቦም ወይ ንብረቶም ኣብ ካልእ መደበር ፖሊስ ክርከቡን ስለ ዝኽእል ኣብ ቤት ጽሕፈት ፖሊስ ዞባ ማእከል ቀሪቦም ክውከሱ ከም ዝግባእ ኣተሓሳሲቡ ሽፍቶ ተኸታተልቲና ልማዓንቲ መደብና እዚ መስል ነይሩ ተተመችኩም ላይክ ምግባር ከይትርስዑ ኣብ ቀጻሊ ቪድዮ ከም ዝግበጽሕኩም ድማ ሰብስክራይብ ምግባር ከይትርስዑ ኣብ ዘለኹሞ ሰላም ላኹም